سلام طعنا هبلنا كبرات تخاتتلت مرب نيوس لو ما عندهم كم تلمود حدشت حبريتات حيزنا لكم متينا لنا نمكتالكم من عدمنا اندرستاتهم كزخاخركم سراويت بلزقنا نتي اب زحله في حدة معلتات اب شررينا زكايدو ورار نخلايك زي بزحيه لمالكو نمدكم ገዚፍ ሓይሊ ሰራዊቱ እናጸግዐ ከም ዝርከብን ካብ ዝተፈላለዩ ክፋላት ኢትዮጵያ ድማ ብዙሓት ሰራዊት ናብ ምዕራብ ትግራይ ይኽትት ከም ዘሎን ካብቲ ከባቢ ዝበፅሐና ሓበሬታ ኣሎ። እዚ ብዝርዝር ናባኹም ክነብሎ ኢና። ጀነራላትን ላዕለዎት መሪሕነትን ስርዓት ብልጽግና ኣብ ህጹጽ ዕጹቕ ኣኼባ ከም ዝቐነዩን ህጹጻት ውሳነታት እውን ከም ዝወሰኑን ዝበፅሐና ምሽጥራዊ ሓበሬታ ቃሊዕ ኣሎ። እዚ እውን ብዝርዝር ክንሪኦ ኢና። እንታይ ዓይነት ውሳነ ተወሲኑን ዝብል እውን ሕድሕዱ ናባኹም ክነብሎ ኢና። ኣብ መንጎ ህወሓትን ብልጽግናን ምሽጥራዊ ድርድር ይካየደሎ ከም ዘሎ ፖለቲከኛ ጃዋር መሐመድ ኣቃሊዕ ኣሎ። በዚ መሰረት ድማ እቲ ሽምግልና ብኣሜሪካን ኣፍሪካዊ ሕብረትን እናተመርሐ ኣብ ኬንያ ክካየድ ከም ዝኾኑ ዝወፅ ዘሎ ሓበሬታት ዘመላኽቱ ዘሎ ክብረት ተኸታተልቲ እንተኾነ ግን ህወሓት ኣብ መንጎ ብልጽግናን መንግስቲ ትግራይን ምንም ዓይነት ድርድር ይኹን ዘተ ከም ዘይሎ ኣብ ዝሓለፉ ክልተ መዓልትታት ኣፍሊጡ እዩ። እዚ እውን ብዝርዝር ናባኹም ክነብሎ ኢና። ሕዚ ግን ናብ ዝርዝር ቅድሚ ምሕላፍና እዚ ሓበሬታ ኣብ ትግራይ ኣብ ዝተፈላለዩ ከባቢታት ናይ ድሮን መጥቃዕትታት ክህሉ ስለዝኽእል ናይቲ መቐፀልታ ናይቲ ትማል ዝተፈፀመ ጀኖሳይድ ሎማዓንቲ እውን ክህሉ ስለዝኽእል ኣብ ዝተፈላለየ ግዜን ቦታን ዘለኹም ህዝብና ዝተፈላለየ ዓይነት ምንቅስቃሳትኩም ብጥንቃቐ ክኸውንን ካብ ናይ ድሮን ከሳጥሑ ዝኽእሉ ምንቅስቃሳት እውን ክትቁጠቡን ብዝኻልኩምዎ ካብ ተሳጣሒ ዝኾኑ ከባቢታት ክትእሎይን እናመሓላለፍና ብዘቢልና ናብ ዝርዝሮም እንትንሓልፍ ተለና ሰራዊት ብልጽግና ነቲ ኣብ ዝሓለፈ ሒደት መዓልትታት ኣብ ሸረሪና ዘካየዶ ወራር ንኻልኣይ ግዜ ብዝሓየለ መልክዑ ንምድጋም ገዚፍ ሓይሊ ሰራዊቱ እናጸግዐ ከም ዝርከብን ካብ ዝተፈላለዩ ክፋላት ኢትዮጵያ ድማ ብዙሓት ሰራዊቱ ናብ ምዕራብ ትግራይ የእቱ ከም ዘሎን ካብቲ ከባቢ ዝበፅሐና ሓበሬታ ኣመላኺቱ ኣሎ። ኣብ ዝሓለፈ ግዜታት ብተደጋጋሚ ብዛዕባ ሑመራን ብዛዕባ ናይ ምዕራብ ትግራይ ኣጠቓላለፍቲ ከባቢ ዘሎ ናይ ጸላይ ምንቅስቓሳትን ብተደጋጋሚ ናባኹም ክነብል ጸኒሕና ኢና ክቡራት ተኸታተልቲ። ነዚ ስዒቡ ድማ እቲ ዘበልናዮ ከይተረፈ እቲ ዝገብርዎ ዝነበሩ ምድላዋት ብምሉእ ኣጠናኺሮም ኣብ ዝሓለፈ ሒደት ሰሙናት ኣብ ሸረሪና ኣብ ዝነበረ ሰራዊትና መጥቃዕቲ ክኸፍቱ ክኢሎም እዮም። እቶም ጸላእቲ ሓይልታት ሕዚ እውን እቲ መጥቃዕቲ ንሱ ንኻልኣይ ግዜ ንምድጋምን እቲ ኣብኡ ዘሎ ሰራዊትና ንኻልኣይ ግዜ ንምውቃዕን ዝተሓሰበ ሓድሽ ውዲት ኣመሓይሾም ብምሕሳብ ሰራዊታቶምን ሓይልታቶምን እናጠረቃቐሙን እተኣኻኸቡ ኩሉ መካናይዝድ ዝበሃል ኣብ ዝተፈላለዩ ክፋላት ናይ ጎንደርን ናይ ባህር ዳርን ዝነበረ ሰራዊቶምን መካናይዝዶምን ኣጠቃሊሎም ናብ ምዕራብ ትግራይ ይኣትዉ ከም ዘለውን እቲ ካልኣይ ወራር ድማ ክፍጽምዎ ኣብ ምድላዋት ይውግኑን ከም ዘለውን ከምኡ ድማ እቲ ናይ ዘብዕ ተከዘ ተባሂሉ ዝፍለጥ ኣብኡ ዘሎ ዘይሕጋዊ ምምሕዳር ናይ ደመቀ ዘውዱን ናይ እሸቱ ደምለውን ወይ ከዓ ናይቲ ናይ ብልጽግና ዘመሓደሮ መስረቶ ዘይሕጋዊ ምምሕዳር ምስ ምትናይ ብልጽግና ሰራዊት ናይ ምክልኻል ሃገር ብምዃን ዝተዋደደ መጥቃዕቲ ብዝተፈላለየ ኣቕጣጫታት ንምፍጻም ንኻልኣይ ግዜ ዓብዪ ዝበሃል ምድላዋት እናተደለዉ ከም ዘለውን ኢና በዚ ኣጋጣሚ እዚ ካብቲ ከባቢ ዝበፅሐና ሓበሬታ ናብ ህዝብና ክነብል ንደሊ ክቡራት ተኸታተልቲ እዚ ሓበሬታ እዚ ናባኹም ክነብሎ ዝደለና ምክንያት ቅድሚ ሕዚ ኣብ ዝተፈላለዩ ከባቢታት ብዝተፈላለየ ዓይነት መልክዑ እቶም ዘለዉ ሰራዊታት እቶም ዘለዉ ዘይሕጋውያን ሓይልታት ይንቀሳቐሱ ኣለዉ፣ ምድላዋት ይገብሩ ኣለዉ፣ ከምዚ ዓይነት መሳርሒ እትዮም ኣለዉ፣ ከምዚ ዓይነት ኮማንዶ ኣትዩ ኣሎ ክንብሎም ፀኒሕና ኢና። እንተኾነ ግን እቲ ናይ ትግራይ መሪሕነት ሕዚ እውን ሸለልትነት ዝተመልኦ መሪሕነት ኩሉ ግዜ ዋጋ ይኽፍለና ስለ ዘሎ ኣብቲ ናይ ሸረሪና ብዝሓለፈ መዓልትታት ዝነበረ ኩናት እውን እቲ ናይ መከላከያ ሓይሊ ይኹን እቲ ናይ ዘብዕ ተከዘ ዝኸፈትዎ መጥቃዕቲ ኣብ ልዕሊ ሰራዊትና ያው ወራር ከፊቱ እዩ። እቲ ኣብ ሽዑ ዝተረኣየ ክፍተት እውን እንታይ እዩ ኣብ ቶም ናይ ትግራይ መሪሕነት ኣብቲ ናይ ሰራዊት መሪሕነት ዓብዪ ክፍተት ከም ዘሎን ጸላኢኻ እንታይ ሒዙ ይመጽእ ኣሎ በበይ ይመጽእ ኣሎ ኢልካ ክተጽንዐሉ ትኽእል ናይ ኢንተሊጀንስ ስራሕትታት ብጣዕሚ ይጎድሎም ከም ዘሎን እቲ ህዝቢ ቢያንስ እቲ ካብኡ ካብቲ ከባቢ ይረኺቡ ክነግሮም ዝኽእል ምንጭ ሰብ ምንም ከተግብሩ ስለዘይከኣሉን ኤክስፔክት ክገብሩ ስለዘይከኣሉን እቲ ናይ ሓይሊ ጸላእ እውን ብዝተፈላለዩ ኣንፈታት ክኸቦም ክኢሉ ማለት እዩ። ክቡራት ተኸታተልቲ ዋላ እኳ እቶም ጀጋኑ ሰራዊትና ፈንፂሖም ይውፁን እቲ ዝመፆም ዓንባኽ ሰራዊት ደኳዕኳዕ የብልዎ እምበር ሕዚ እውን ዓበይቲ ክፍተታት ተራእዮም እዮም። ኣብቲ ናይ ኣብኡ ዝነበረ ውግእ ብረግፅ ልዕሊ እቶም ኣብኡ ዝነበሩ ልዕሊ እቶም መራሕቱ
ንፈልጥ ኢና ማለት ኣይኮነን እንተኾነ ግን ኩሉ ነገር ብዝተኻእለ መጠን ብጥበብ ክምራሕ ኣለዎ እዚ እንታይ ዝብለኩም ዘለኹ እቲ ናይ ትግራይ ሰራዊትን እቲ ናይ ዓምባኽ ሰራዊትን ወይ ከዓ እቲ ናይ ዘብዕተ ከዘን በዝሖም ስለ ዝፍለጥ ማለት እዩ ሓደ ትግራዋይ ሞይቱ ዋላ ናይ 10 ናይ ብልፅግና ሓይሊ እንተዝሞቱ እስ ምንም ይኾነ ንዓኣቶም ብጣዕሚ ብዙሓት እዮም ብጣዕሚ ብዙሕ ዕጡቕ እዩ ዘለዎም በዝሒ ህዝቢ ኣለዎም ትግራዋይ ማለት ግን ሓደ ትግራዋይ ዘይትካእ ሂወት እዩ ክቡራት ተኸታተልቲ ሓደ ትግራዋይ እኳ ክጠፍአና ከሎ ማዕረኽ እንደየናይ ክሳራ ከም ዝኾነ ኩላትኩም ትፈልጡ ኢኹም ሕዚ እውን እዚ ሓበሬታ እዚ ነመሓላልፍ ኣለና ኩሉ ህዝብና ሼር ይግበሮ ናብ ኩሉ ማሕበረሰብ ይብፃሕ እቶም ኣብኡ ዘለዉ ወረርቲ ሓይልታት ሕዚ እውን በቢግዚኡ ሓይልታቶም ብምውዳብን ሓይልታቶም ዝተፈላለዩ ቦታታት ክሕዙ ብምግባርን ንኻልኣይ ወራር ይዘጋጀው ኣለዉ መካናይዝዳቶም ኣብ ዝተፈላለዩ ከባቢታት አንቀሳቒሶም ኣለዉ እቲ ምንቅስቓስ እዚ ድማ ነቲ ጎዲሉ ዝነበረ መስራዓቶም ንምምላእን ነቲ ብቲ ናይ ዝሓለፈ ኩናት ዘካየድዎ ኩናት ዝተደምሰሰ ሓይልታቶም መላሊኦም ኣብ ዝተፈላለዩ ከባቢታት ዝነበረ ሓይልታቶም እውን ናፍቲ ከባቢ ንስእትዮም ኣብ ባዕኸርን ኣብ ልጉድን ከባቢታት ከም ዘሎን ካብ ዝተፈላለዩ ከባቢታት ናይ ኣምሓራ ክልል ዘሎ ድማ ናብኡ ከኣቱ ከም ዝተገበረን ከምኡን ብሓፂሩ እቲ ናይ ዞባ ምዕራብ ትግራይ ዘሎ ምንቅስቓሳት ኣብቲ ግዚያዊ ኩነታት ኣድሂቡ ብዝጠንከረ መልክዑ ይውደብ ከም ዘሎን እቶም ናይ ሓይሊ ዘብዕተከ ዝበሃሉ ድማ ሕዚ እውን ካሊእ ዓይነት ምፍልላይ ፈጢሮም ኣለዉ ንሱ ብዝግባእ ኣብ ናይ ቀጻሊ ፕሮግራምና ክንሰርሐልኩም ኢና ክቡራት ተኸታተልቲ ሕዚ ግን እቲ ናይ ሓይልታት ምንቅስቓሳትን እቲ ናብ ሰራዊትና ከፍትዎ ሓሲቦም ዘለዉ ካልኣይ ወራርን ግን ሕዚ እውን ኣቐዲምና ክነጠንቀቕ ስለ ንደሊ ኢና እዚ ሓበሬታ ስለ ዝበፅሐና ኢና ናባኹም ክነብል ፈቲና ማለት እዩ ክቡራት ተኸታተልቲ እዚ ሕዚ እውን ማዕረኽ እንደየናይ ሓደገኛ ዝኾነ ምንቅስቓስ የካይዱ ኣለዉ ንዝብል ኩሉ ህዝብና ክፈልጥ ይግባእ ኣብ ዝተፈላለዩ ከባቢታት ናይ ሑመራ ዳንሻ ባዕኸር ናይ ዝተፈላለዩ ከባቢታት ኮታስ ኣብ ሙሉእ ከባቢታት ምዕራብ ትግራይ ብዝበሃል መልክዑ ናይ ሓይልታት ምቅያራትን ሓይሊ ናይ ምውሳኽን መሳርዕ ናይ ምምላእን ኩነታት የካይዱ ኣለዉ እዚ ከምዚ ዓይነት ምንቅስቓሳት ድማ ንኻልኣይ ግዜ ነቲ ኣብ ሸረሪና ዘሎ ሰራዊትን ነቲ ኣብ ግንባር ተከዘ ዘሎ ሰራዊትናን መጥቃዕቲ ክኸፍትሉ ኣብ ሓፂር ግዜ ተዘጋጅዮም ከም ዘለውን እዚ ኩሉ ማሕበረሰብና ክፈልጥን ዝምልከቱ ኣካል እውን ክፈልጥን ሼር ምግባር ኣይትረስዑ ኩለኩም ይደሊ ናፍቲ ናይ ካልኣይ ሓበሬታና ከሕልፈኩም ከለኹ ከዓ ጀነራላትን ላዕለዎት መሪሕነት ፖለቲካን ስርዓት ብልፅግና ኣብ ህፁፅ ዕፁ ኣኼባ ከም ዝቆነዩን ህፁፃት ዝተባሃሉ ውሳነታት ከም ዝወሰኑን እዩ ዝበፅሐና ሓበሬታ ቃሊዑ ዘሎ ክቡራት ተኸታተልቲ ሲቹዌሽን ሩም ዝበሃል እዩ ቀኒዎም እዚ ኩነታት እዚ ድማ ነቲ ዘሎ ሕዚ ግዚያዊ ኩነታት ግዚያዊ ምንቅስቓሳት ናይ ስርዓት ብልፅግናን ናይ ሓይልታት ፅምዶን ዝምልከት እዩ ብዓቢኡ ግን እንታይ ኢሎም እዮም እንታይ ዓይነት ውሳነ እዮም ወሲኖም ዝብል ብዛዕባ እንታይ እዮም ገምጋም ኣካይዶም ንዝብል ቀዳማይ ብዛዕባ ጥንካረን ድኽመትን TDF እዩ ተኻልኣይ ብዛዕባ ምንቅስቓሳት ናይ ሓይልታት ፅምዶ እዩ ሳልሳይ ብዛዕባ መጥቃዕታት ፋኖን ኦላን ዝምልከት ንሓየሉ ይመፁ ኣለዉ ዝብል እዩ እቲ ራብዓይ ከዓ ብዛዕባ ሽንፈታትን ሓገዛትን RSFን ናይ ሰራዊት ሱዳንን ዝምልከት እዩ ሓምሻይ ምንቅስቓሳት ሰራዊት ብልፅግና ናብ ራያ ዝምልከት እንታይ ዓይነት ተስጉምቲ ክውሰድ ኣለዎ ዝብል እውን ገምጊሞም ኣለዉ ሻድሻይ ሓደጋታት ምዕፃው መስመር ሚለ ኢትዮ ጅቡቲ ዝብል እውን ኣብ ገምጋሞም ብዓብዩ ዝተዘራረብሉ ዛዕባ ኮይኑ ኣሎ እቲ ሻውዓይ ድማ ምንቅስቓስ ሰራዊት ፒፒ ኣብ ምዕራብ ትግራይ ዝምልከት እዩ ክቡራት ተኸታተልቲ ብዛዕባ እዞም ጉዳያት እዚኣቶም ዝተፈላለዩ ዓይነት ሓበሬታት ገምጋማት ኣካይዶም ኣለዉ ዓበይቲ ክሳብ ክትዕ ዝበፅሑ ገምጋማት እዮም ተካይዶም ዘለዉ ዝቑኢልካ ቅልል ዝበለ ዓይነት ኣኼባ ኣይኮነን ነይሩ ናይቶም ዓበይቲ መሪሕነት ዝበሃሉ ናይቶም ናይ ኢንተሊጀንስ ሰባት ናይቶም ናይ ፖለቲካ ኣብ ላዕሊ ዘለዉ መሪሕነታት ናይቶም ዓበይቲ ጀነራላት ዝበሃል ኣኼባ እዩ ነይሩ ሲቹዌሽን ሩም እዚ ቀዳማይ ዛዕባኡ ዝነበረ ብዛዕባ ጥንካረን ድኽመትን ሰራዊት ትግራይ ዝምልከት እዩ ክቡራት ተኸታተልቲ ሰራዊት ትግራይ ኣብ ዝተፈላለዩ ግንባራት ዘሎ ሰራዊት ትግራይ ተጠናኺሩ እዩ ኢሎም ክገምጊሞም ኣለዉ ክቡራት ተኸታተልቲ እዚ እንታይ እዩ እቲ ኣብቲ ሸረሪና ዝገበርዎ ውግእ ኣብ ዝተፈላለዩ ግንባራት ኣብ ጸሊም ወይ ግንባር እውን ኣብ ዝሓለፈ ሂደት መዓልታት ሞኪሮም ነይሮም እዮም ብኡ እውን ተረፍሪፎም እዮም ተመሊሶም ክቡራት ተኸታተልቲ ንዕኡ ሓዊሶም ከምኡ እውን ነቲ ናይ ደቡብ ግንባር ዘሎ ሰራዊትና ዝምልከት ብዙሕ ሓበሬታታት ድሕሪ ምርካብ ዝተፈላለዩ ዓይነት ገምጋማት ኣውፂሖም ኣለዉ መጨረሻኡ ግን ሰራዊት ትግራይ ሕዚ እውን ኣብቲ ንቡር ኣቋሙ እዩ ዘሎ
ኣብቲ ጥንካሬኡ እዩ ዘሎ ክብሉ ከም ዝገምገሙን ነዚ ድማ ዝተፈላለዩ ዓይነት ስጉምትታት ክውሰድን እቲ ሞስትሊ ድማ ብናይ ደብዳብ ድሮን ዝተሓገዘ መጥቃዕትታት ብናይ ነፈርቲ መጥቃዕትታት ከምኡውን በቲ ናይ ከበድቲ መሳርሕታት መጥቃዕትታት ክበዝሕን ክውሰንን ከም ዘለዎን እዮም ወሲኖም ዘለዉ ክቡራት ተኸታተልቲ እቲ ሓደ ድማ ብዛዕባ ምንቅስቃስ ናይ ሓይልታት ጽምዶ ዝምልከት እዩ ጽምዶ ዝበሃል ኩሉ ግዜ ድቃስ ከሊእዎም ዘሎ ሓይልታት ብልጽግና ኣብ ዝተፈላለዩ ከባቢታት ካብ ሱዳን ክሳብ ትግራይ ካብ ትግራይ ክሳብ ኣምሓራ ካብ ኣምሓራ ክሳብ ኤርትራ ዘሎ ምንቅስቃሳት ከምኡውን ኣብ ቤንሻንጉል ጉሙዝን ኦሮምያን ዘለዉ ምንቅስቃሳት እቶም ናይ ጽምዶ ሓይልታት ኣብ ልዕሊ ብልጽግና ሕማም ርእሲ ኮይኖም ስለ ዘለውን እቲ ናይ ብልጽግና ሓይሊ ድማ ንሓይልታት ጽምዶ ክጻወረሉ ዝኽእል እንግዳዕ ስለ ዘይብሉን ኣብዚ ነገር እዚ ሕዚ እውን ሕይልና ምንቅስቃሳትና ክንቀጽል ክንክእል ኣለና እንተተኻኢሉ ጽምዶ ዝበሃል ምንቅስቃስ ኣብ ሓፂር ግዜ ክነፍርሶ ክንክእል ኣለና ተዚ ኮይኑ ግን ንዕኡ ክቃወም ዝኽእል ዓብይ ሓይሊ ክንሃንጽ ክንክእል ኣለና እቲ መከላከያና እውን ሕዚ ናይ ምውጋእ ሞራሉ ስለ ዝሞተ ሓደሽቲ ተዓለምትን ሓደሽቲ መልመልትን ካብ ዝተፈላለዩ ከባቢታት መንእሰያት ክግፈፉ ኣለዎም ኢሎም ከም ዝምደምደሙን እቲ ዝበፅሐና ሓበሬታ ኣመላኺቱ ዘሎ ክቡራት ተኸታተልቲ ካልእ እውን ብዛዕባ መጥቃዕታት ፋኖን ኦላን ዝምልከት ተመሳሳሊ ምስቲ ናይ ጽምዶ ምንቅስቃሳት ሓይልታት ጽምዶ ስለ ዝኾኑ ንሱ እውን ከመይ ገይሮም ክከላኸልዎምን ካብቲ መጥቃዕቲ ንሱ ከምልጡ ከም ዘለዎምን ዝብል ሓደ ገምጋም ኣቕሪቦም ነይሮም ካልእ እውን እቲ ብጣዕሚ ዝገርም ድማ ሓደጋታት ምዕፃው መስመር ሚለ ኢትዮ ጅቡቲ ዝብል እዩ እዚ እንታይ እዩ እቲ ናይ ኢትዮጵያ ጎረሮ ተገይሩ ዝውሰድ እቲ ናይ ወደባዊ መንገዲ ናይ ሚለ ኢትዮ ጅቡቲ እንድሕር ዳ ኩናት ተጀሚሩ ኮይኑ ሓይልታት ጽምዶ መጀመርያ ዝገብርዎ ዕላማኦም እቲ መስመር ንሱ ምዕፃው እዩ ስለዚ ብግንባር ቡሬ ዝተፈላለዩ ዓይነት ምድላዋት ክንገብር ኣለና ናይ ኤርትራ ሓይልታት ብግንባር ቡሬ ዓብይ ምድላው እናገበሩ እዮም ዓብይ ሓይሎም ኣብ ኣቕሚጦም ኣለዉ ዓበይቲ መካናይዝድ ዳታዎም እውን ኣብኡ ኣሎ ስለዚ እቲ ቦታ ንሱ ንኸይዕፆ እንታይ ክንገብር ኣለና ዝብል ዓብይ ዝኾነ ገምጋም ስትራቴጂክ ዝበሃል ገምጋም ኣካይዶም ኣለዉ ክቡራት ተኸታተልቲ እዚ እውን ማዕረ ክንደየናይ ሰጊኦም ከም ዘለዉ ዘርኢ ሓበሬታ እዩ ካልእ ድማ ብዛዕባ ሽንፈታትን ሓግዛትን RSF-ን ሱዳን ዝምልከት እዩ ብዛዕባ እዚ እውን RSF ኣብ ሰዓቱ እዚ እናተሸነፈ እዩ ዝርከብ ኣብ ሰዓቱ እዚ እንድሕር መንግስቲ ሱዳን ዓወት እንድሕር ረኺቡ ድሓር ሕማም ርእሲ ብልጽግና ክኸውን እዩ ድሓር ዝተፈላለዩ ሓይልታት ኣሰሊፉ ክወግአና እዩ ኢሎም ከም ዝገምገሙን እዩ ዝበፅሐና ሓበሬታ ዘመላኽት ዘሎ ኣብቲ ናይ መጨረሻ ድማ ብዛዕባ እቲ ምንቅስቃስ ሰራዊት ብልጽግና ማለት እውን እቶም ናይ ምክልኻል ሃገር ዝብልዎም ንሳቶም ኣብ ከባቢታት ራያ ዝምልከት እዩ ናይ ብልጽግና ሰራዊት ኣብ ዙርያ ምላሽ ናይ ራያ ክሳብ ዓፋር ግንባርን ክሳብ ሰቆጣ ግንባርን እዩ ዘሎ እንተኾነ ግን ኣብዚ ከባቢ እዚ ኣብቲ ናይ ራያ ናይ ቆቦ ግንባር ሰራዊትና ኣብ ክባ ክኣቱ ይኽእል ኢሎም ስለ ዝሓሰቡ በዚ ገምጋም እዚ በዚ ገምጋም እዚ ወሲኖም ንድሕሪት ከዝልቕ ከም ዘለዎን ወልድያ ንቅድሚት ገይሩ ኣብ ከባቢታት መርሳ ድፋዕ ክሰርሕ ከም ዘለዎን እዮም ገምጊሞም በዚ መሰረት እውን ሰራዊቶም ንድሕሪት ከዝልቕን ኣብ ከባቢታት ናይ ወልድያን ናይ መርሳን ማእኸል ዘሎ ኣብኡታት ኣብቲ ንሱ ዘሎ ኣብቲ ናይ ድሕሪ ወልድያ ዘሎ ከባቢታት ድፋዕ ክሕዝ ከም ዘለዎን እቲ ናይ ዞብል ዝበሃል ተራራ ከም ዘየዋፆምን እዮም ገምጊሞም ዘለዉ ክቡራት ተኸታተልቲ ኣብ ዝሓለፈ እውን ሰራዊት ትግራይ ብዝተፈላለየ ናይ ድሮን ካሜራታት እቲ ናይ ዞብል ተራራ ዝበሃል ናይ መከላከያ ዝነበረ ድፋዕ ከም ዝቀረፆን ብስነ ስርዓት ድማ ኣብቲ ከባቢ ዝነበረ ሓበሬታ ስለ ዝወሰደን ተኸሺፍና ኢና ብዝብል ገምጋም ድማ ንድሕሪት ክምለሱን ከንሰሓቡን ከም ዝተገብረን እዩ እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ እዚ መስል ሕዚ እውን እቲ ናይ ብልጽግና ስርዓት ብዝተፈላለየ መልክዑ ዓበይቲ ገምጋማት ኣብ እቶም ዓበይቲ መሪሕነታቱ ገይሩ ኣሎ እቲ ዝቐነየ ዕፀው ሲቹዌሽን ሩም ድማ ብዝተፈላለየ ውሳነታት እዮም በቶም ክንሪኦም ፀናሕናን ካልኦትን ውሳነታት እዩ መሓላሊፉ ዘሎ ዝኾነ ኮይኑ ግን እቲ ናይ ጽምዶ ምንቅስቃሳት እቲ ናይ ሰራዊት ትግራይ ምጥንኻራት ሕዚ እውን ሕማም ርእሲ ኮይኑዎም ከም ዘሎን ብዝተፈላለየ ናይ ነፈርቲ ውግኣት ደብዳባት ኣሕይሎም ክቕፅሉ ከም ዘለዎምን ከም ዝወሰኑን እዩ ሓበሬታ ቃሊዑ ዘሎ በዚ ኣጋጣሚ ድማ ንህዝብና ሕዚ እውን ካብ ዝተፈላለዩ ናይ ድሮን ኣታክ ክግበረሎም ዝኽእል ከባቢታት ካብ ተሰብሲብካ ምኻድ ወይ ከዓ ካልኦት ማሕበራዊ ንርኡ ንግዚኡ ተቆጢቡ ንክፀንሕ ክንመሓላለፍ ንደሊ እቲ ናይ መጨረሻ ሓበሬታና ድማ ኣብ መንጎ ህወሓትን ብልጽግናን ምሽጥራዊ ድርድር ይካየደሎ ከም ዘሎ ፖለቲከኛ ጀዋር መሐመድ ኣቃሊዑ ኣሎ በዚ መሰረት ድማ እቲ ሽምግልና ብኣሜሪካን ኣፍሪካዊ ሕብረትን እናተመርሐ ኣብ ኬንያ ኣብ ዝሓፀረ ግዜ ክካየድ ከም ዝኾነን እዩ እቲ ዝወፅእ ሓበሬታ ዘመላኽት ዘሎ እንተኾነ ግን ቅድሚ 2 መዓልታት ህወሓት ኣብ መንጎ ብልጽግናን መንግስቲ ትግራይን ምንም ዓይነት ድርድር ከም ዘየሎን
ኣብ ዝገለጸሉ ግዜ እዩ ኮይኑ ዘሎ ክቡራት ተኸታተልቲ ኣብዚ ሰዓት እዚ ብዙሓት ምንጭታት ይገልጽዎ ከም ዘለዉ ድማ ምሽጥራዊ ዝኾነ ዘተ ኣብ መንጎ ብልጽግናን ህወሓትን ከም ዘሎ እዩ እናተነገረ ዝርከብ። ጃዋር መሓመድ እውን ነዚ እዩ ኣጠናኺሩ ዘሎ። ሕዚ እውን ህዝብና ሰላም ዝናፈቐሉ ግዜ ስለ ዝኾነ ሰላም ዝጸልእ ሰብ ድማ ስለዘየለ እዚ ኩነታት እዚ ብሰላም ክውዳእ ትምኒት ናይ ሎማዓንቲ መደብ ናይ ክቡራት ተኸታተልቲ እንተኣነ ግን ንሎማዓንቲ ነበረኒ ምድላው ኣብዚ ዛዚመ ኣለኹ። ሰላም